ኣብቲ ገዛ ውሽማ ክጸንሓካ ግርም ድዩ? እንታይ፣ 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 እንታይ? ውሽማ? ኣነ ከምኡ እየ ዝጥርጥር ዘለኹ። በቃ ከምኡ እየ ዝጥርጥር ዘለኹ። እንታይ ጸገም ኣለዎ እምበር ሓወይ? እንታይ ዘረባ እዩ? ዝኾነ ሰብ ክመጽእ እምበር እንታይ ሰብኣይ ሰበይቲ ኢልካ ዘረባ? በርሄ፣ ካልእ ሽጣራ ፈልጥ ክነግረኪ። ካልእ ሽጣራ ፈልጥ። መዓስ ሎኽመኛ? ሎኽመኛን ፈረቓን። በል ክነግረካ፣ ድሕሪ ሕጂ እዛ ዘረባ እዚኣ ምስ ትደግማ፣ እታ ትረኽባ ነበርካ ደቂ ክስእና ምዃንካ ፍለጥ። ብእውነት እብለካ ኣለኹ ንጽህቲ። ሰበይትኻ ደኣ ፈልጣ እምበር። ጽቡቕ። ኣቲኻ ወጺኻ ጭቕጭቕ እሞ ኸኣ ሰብኣይ መጺኡ ነይሩ፣ ሰብኣይ ከምዚ ኮይኑ፣ ወላ ቆጻሪት ክምዝግቡ ኢሉ እንድሕር መጺኦም ናባይ መጺኦም እዩ ዝብሎም። በርሄ ሓወይ፣ ኣብ ሓዳርካ እንድሕር ቅሳነት ደየለኻ፣ ጠቕሊልካ ጠቕሊልካ ክትድቅስ ኣይትኽእልን። ዘድልየካን ዘየድልየካን ኣይዛረብ። ኣታ ስማዕ ክነግረካ። ከምዚ ኢልካ እናፈራህኻ ካብ ምንባር፣ በቃ እቲ ፍትሕኻ ይጥዕሞ፣ ኣነ ኸኣ ይፍትኖ፣ በቃ እቲ ፍትሕኻ። ተሰዓዒሞም ድዮም? ጽቡቕ ነገር ግን እኮ እዚ ናቱ ምሽ እንዳሕለሚድዎ እዩ። ክፈትዎ እኮ መዓት እየ። ግን ዋ፣ እንታይ ግን? ግን እኮ መፍረሲ ሓሳብ ትጥቀመላ ቃላት እያ። ግን ኬፋት ኣይፈልጥን እዩ፣ ንሓዳር ጥራይ ዝኸውን። ኣቲ መዓረይ፣ እሞ በዚ ሎምስ ንሓዳር ዝኸውን ሰብ ረኺብኪ ከለኽስ እንታይ ትገብሪ ኣለኺ? ኣቲ ሳብሪ፣ ኣነ ኣብዚ ሕጂ እዋን ምዝንጋዕ ጥራይ ዘድልየኒ ዘሎ። እየማ፣ ምስኡ ክትዘናግዒ ትኽእሊ እንዲኺ። ገጽ ምዝንጋዕ ኣይርእየኒ ኢሉ እዩ ዝምሕል። ኣሰይ፣ ኣቲ በየን ኢኺ ረኺብክዮ? ክንደይ ዳ ኬፍ ዘለዎ እዩ ማሕልኡ። ዋ፣ ኣተሓሳስብኡ እኮ ከምኡ፣ ከመይ ገይረ ከምኡ ክምሕል ተጸቢቐ። ኣቲ ናይ ብሓቂ ከምኡ ኢሉ እዩ ዝምሕል እኮ መሲሉኒ። ኪዳ ሕምምቲ፣ ጠባይን መልክዑን ግን ማራ ይጅቦ። ውይ፣ በጃኺ ስእሉ እንተለኪ ደኣ ዘይተርእይኒ። ሕጂ ንዓ እሞ ንረስዓያ። ከመይ ኢልና ኢና እሞ ክንርስዓ? ብጉዳያ ደይኮናን ኮለል ንብል ዘለና። እዚ እሞ ጌጋ። ኢሂ ተኾይኑ ተገኒ። ብፍቕሪ ኢና እኮ ዜርና። እንታይ ከመይ ጌርካ? ብውሕዱ ብውሕዱ። በጃኺ ተወዲኣ ስምዓቱ። ንምንታይ ኢኻ ግን ማዕዳ ትጸልእ? ማዕዳ ዝፈቱ ሰብ ኣሎ ድዩ በዚ ሎሚ? ናትካ እንዶ ግበር። ኣይርደአንን እዩ። ንምንታይ እሞ ማዕዳ ክትጸልእ? ከምኡ ደኣ ብነብስኻ ልብኻ ኣውዲቕካ ኣፍቂርካያ ኮንካ እምበር። እሞ እዚኣ ተሕን ትርደኣኪ ኮይናስ ንምንታይ ንዓይ ተጨንቕኒ ኣለኺ? እዋ፣ ሓወይ ኢኻ እኮ። ሓወይ ምዃንካ ትርስዕ ኣለኻ ይመስለኒ። እሞ ሓውኺ እንተኾንኩ እንታይ ኮይነ ክርስዕ? ንመጻኢኻ ተሰኪፈ። ዘርሞ ዘርሞ ከይትተርፍ። ሴመይ፣ እዚኣ እታ ኩሉ ግዜ መሓዛይ ኢለ ዘዕልለካ። ኣርያም። ኦ፣ ሴም እበሃል ሽኮሪና። ጽቡቕ ሌላ። ኣነ ኸኣ ኣርያም እበሃል። እንታይ ደኣ? ቢራ ጥራይ? ኦሞ? ቢራ ይሕሸና ኢላ ኣሩ። እምበር ኣነስ ጽሩይ ኬፍ ሂብኒ ዘሎ። ሓቃ ድያ? እንታይ ቢራ ሒዝና ክነምሲ ማለት ድዩ? ኣሩ፣ ከመይ ሓዲርኪ? ሄሎ ኣቤለይ። እንታይ ደኣ ደቂስኪ ድየ ዘለኺ? ማራ ሕማቕ ሓዲረ ርእሰይ። እሞ ሕክምና ገለኸ? እሞ ደሓን ግድፈኒ እኮ ሕጂ። እሞ ተስእ እባ፣ ሰዓትና እኮ ምእኻል እዩ። ኣታ ኣቤል፣ ሓሚመ እኮ ዝብለካ ዘለኹ። እሞ እንታይ? እንታይ ማለትካ እዩ እሞ? በጃኻ ንጽባሕ ንግበራ። ኣነ እየ ሕሙም። ንስኺ እንታይ ጌርኪ? እዋ፣ እንታይ ጌረ? ግን ምሕረት ተውርደልኪ ድዩ? የቐንየለይ። ሌላ ዓርከይ ምስ ደወለለይ ተሲአ ከይደ። እሱስ ነታ መሓዛይ ኣብቲ ሆቴል እዩ ገዲፍዋ ከይዱ። ከምኡ ምግባሩ እንድዩ ሓሪቑ። ከመይ ሓሪቑ ማለት? ንሳ ዘይሓረቐትስ ንሱ ሓሪቑ? ምስኣ ምሕዳሩ እኮ እዩ ኣሕሪቕዎ። እንዳ ኣዲኡ ከፊእዎ? ኣይሓጎሰትን። ዋ! እንታይ ደኣ እሞ ክብለኪ እየ? ተጣዒሱ እቲ ሰበይ? ክፉእ በሎ። መሓዛይ ከማን ኣይተጣዕሰትን። ኣቲ ካልእ ዓርኪ እኮ ኣላቶ። ንሳስ ካልእ ኣለዋ እንዶ። እንታይ እሞ እዚ? ኖርማል። እስኺ ምስ ካልእ ተተሓድሪ ሕጂ ከሎ። እንታይ ጸገም ኣለዎ? ብጀካ ኬፋት ምሳኻ እንታይ ውዕል ኣለና ድዩ? ኣነ ተተሓድር ምስ ካልእ። እንታይ ውዕል ኣለና ድዩ ብጀካ ኬፋት እኮ እብለካ ኣለኹ። ኣነ እየ ሕሙም። እየ፣ ተፍቅረኒ ጀሚርካ ዲኻ? ከምኡ ዶ መሲሉ? እንታይ ፈሊጠልካ ስኢልካ ቡና ሴርካዮ እምበር። ስምዒ እንዶ። ሕጅስ ኣፍቂረኪ ትዝ ኢለኪስ እንታይ ምበልኪ? ምሕረት ኣውርደልካ መዓረይ። ሓሚመ ዶ ኢለኪ? ኩሉ ሓደ። ካብ ፍቕሪ ዝኸፍእ ሕማም እንታይ ኣሎ ድዩ? ኬፋት። እስከ ስቕ ኢልካ ቃላት ረኺበልካ ኬፍ ኣብ ዘይብሉ መስመራት ኣይትስኳዓዮ። ንስኺ ደኣ ማራ እንዲኺ በርቲዓ ዘለኺ። ነብሲ ነጋሪት ትብል ንስኻ፣ ነብስኻ ነጊርካ። ዮሴፍ፣ ኣብ ዘይስከን ደኣ ኣለይ ሰኪነ ዘለኹ። ሕጂ ተረዲእካ። ኣታ ክንዲ ኣዲኣ ተወዳእኪያ። ኣቲ ከይጸፍዓኪ እስከ። ንመን ኢኻ ትጸፍዖ? ኣቲ ንዓኺ። ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ተጋጊና ኢና ሓፍተይ፣ ተጋጊና ኢና፣ ተጋጊና ኢና ሓፍተይ፣ ተጋጊና ኢና። ሓላፍነት ናይ ህይወትና ባዕልና ዘይወሰድና፣ ኣብ ክንዲ ክንዳናዳ መን ክስከመልና? ተጋጊና ኢና ሓፍተይ፣ ተጋጊና ኢና፣ ተጋጊና ኢና ሓፍተይ፣ ተጋጊና ኢና። ምንባር ዶ ትድገም ተዘይተጠንቂቕካላ፣ ስቕ ኢላ እያ ትሓልፍ ከይተጠቀምካላ። ሰብ ዕድሚኡ ዝውስኽ ይመስሎ እናጎደለ ኸሎ፣ ህይወት ሓጻር ምዃና ይህሉ ዶ ዘስተብሃሎ? ተጋጊና ኢና ሓፍተይ፣ ተጋጊና ኢና፣ ተጋጊና ኢና ሓፍተይ፣ ተጋጊና ኢና፣ ተጋጊና ኢና ሓፍተይ። ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ሄይ! ከመይ ኣለኹም? ኩሉ ሰላም ድዩ? ከመይ ኣሎ ቅንያት ኣውደ ዓመት? ሰላም፣ ከመይ ትኾኑ ተኸታተልቲ ፊልም ኤርትራ? ሰላም ሰላም ክቡራት ተኸታተልቲ ናይዛ መደብ እዚ ኣብ መላእ ዓለም ትርከቡ። ሰላም ሰላም ኣብ ዝተፈላለየ ኩርናዓት ዓለም ዘለኹም ኤርትራውያን ኣሕዋትና። ሕጂ ድማ ተጋጊና ኢና ትብል ሙቪ ኣብ ኢንጆይ ኢንተርቴይመንት ሒዝናልኩም ንመጽእ ኣለና። ኣብ ኢንጆይ ኢንተርቴይመንት እያ። ረኣይዋ እስኪ፣ ረኣይዋ እታ ፊልም እሞ። ከምቲ ኩሉ ግዜ ምክትታል ኣይፈለየና። ሼር፣ ላይክ፣ ሳብስክራይብ፣ ኮመንት፣ ላይክ፣ ኩሉ እቲ ሃናጺ ዝኾነ ርእይቶታት ድማ ብኡ መጠን ክትህቡና ክተተባብዑና እየ ዝሓትት። ሕጂ ናብ ስርሐይ። ኣብ ኢንጆይ ኢንተርቴይመንት ኢኻ ኢላ፣ ኣብ ካልእ ከይትኸዱ ሓራይ። የቐንየለይ። ሰላም ቅነ። Thank you።